ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ሻምናይ ክፋል። ረዘነን መጓዕዝቱን እቲ ብእግሮም ዝጀመርዎ ጉዕዞ መዕለቢኡ ናበይ ብንጹር ኣይፈለጡን። እቲ ዝጽበዮም ዘሎ መገዲ ኸ ነዊሕ ድዩ ሓጺር፣ ሓዲኦም እውን ክግምቶ ዝኽእል ኣይነበረን። ሓንቲ ንኽልቲኦም ንጽርቲ ዝኾነት ሓበሬታ ግን ነይራ። ካብ ኣፍቲ ኣብ ጸምጸም ድሩር ኣሕሪሕዎም ብሎሪ ማኪንኡ ዝተዓዝረ ኣውቲስታ ዝሰምዕዋ መለሳ ዘይነበረ ቃል። ኣንፈትኩም ንምዕራብ ገጽኩም ጌርኩም ቀጽሉ። ክልተ ተጓዓዝቲ እንትርፎ ገጽካ ናብታ ድሮ ከተንቆልቁል ጀመረት ጸሓይ ኣቕኒዕካ ምምራሽ ካልእ ኣማራጺ ነበሮምን። ኣብቲ ይትረፍ ብዓይንና ብሕልሚ እውን ርኢናዮ ዘይንፈልጥ በረኻ ብዘይካ ዳንጋኻ ኣሚንካ ምምራሽ ካልእ ኣማራጺ ነበረናን። ነዊሕ ሳዕሪ እናጠሓስናን ዝተጠናነገ ሓረግ እናጋላህናን ከኣ ብሓውሲ ጉያ ዞኽዞኽ እናበልና ንሸነኽ ምዕራብ ገጽና ክንጓዓዝ ኣምሲና፣ ትብል ጥራዝ ረዘነ። መጽሓፍ ሚስተር ኤድዋርድ ሆግላንድ ኸ። እቲ ከባቢ ብኢኳቶርያዊ ጨና መሮር ዝተዓብለኸ እዩ። ኣብቲ ብዘይ መጠን ነዊሕ ሳዕሪ ከኣ ዘወን ዝብሉ ኣናብስን ኣናብርን ምርኣይ ልሙድ እዩ። እቲ ከም ኣስናን ተገጣጢሙ ዝተሰርዐ ኣኽራን ቀንዲ መሕብኢ ናይቶም ቀውዒ እንክኣቱ ክትራን ዘዘውትሩ ሸፋቱ ስለ ዝኾነ ከየጉርሩኻ ጥንቃቐ ይሓትት። ኣብቲ ኣጻድፍን ጎዳጉድን ዝበጽሖ ሓደገኛ ስፍራ ኩሉ ዓይነት በዓትታት ኣሎ። ኣትማንን መሰልቶምን ለመምቲ ስለ ዘይፍለይዎ ኸኣ ዝድፈር ከባቢ ኣይኮነን። ኣብ ጉዕዞና ካብቲ ገለገለ ዝጨኑ ኣግራብ ዕስለ ኣናህብን ኣትማንን ከይወሩና ኣዚና ፈሪሕና ነይርና፣ ክትብል ብዛዕባ እቲ ካብ ደቡብ ሱዳን ክሳብ ማእከላይ ኣፍሪቃ ዝዝርጋሕ ከባቢ ጠቓቒሳ ኣላ። እንተ ረዘነን መጓዕዝቱን ግን ብዘይካ ነታ ንኽትዓርብ ትንቆት ዝነበረት ጸሓይ ዕራብ እናተኸተልካ ምኻድ ካልእ ዝተኸስተሎም ምስጢር ናይቲ ከባቢ ነበረን። ክሳብ ዝከኣለና ኺድ ኣምሲና። በቃ ከውታ ለይቲ ምስ ኮነ ኣብ ትሕቲ ሓንቲ ኩጀት ኣዕሪፍና ሓዲርና፣ ዝበለ ረዘነ ንጽባሒቱን ድሕሪኡን ኣብ ዝሰዓባ መዓልታት እውን ነታ ካብ ዝብገሱ ኣትሒዞም ዘይሰሓትዋ ኣንፈት ምዕራብ ዳርጋ ዓይኖምን ልቦምን ከይኣለዩ እዮም ጉዕዞኦም ቀጺሎሞ። እቲ ቦታ ብጽዑቕ ኣግራብን ሓረግን ዝተሸፈነ እዩ። ሰጊረዮ ደጊም ወዲኤ እናበልካ ፍንትት ኢሉ ካብኡ ዝጸዓቐ ዱር ይውሕጠካ። ብፍላይ ኣብ ገሊኡ ኣብ ትሕቲ ድነ ኣግራብ ምስ ኣተና ጸሓይ ከይረኣና ዝያዳ ፍርቂ ሰዓት ዝኸውን ንጓዓዝ። መሊስና ብርሃን ቀትሪ ንርኢ። ጸኒሕና ኸኣ ድነ ኣግራብ ይቕበለካ። ኣንፈትና ግን ደቂስና ተንሲእና ንምዕራብ ኢና ንጥምት። ረዘነን መጓዓዝቱን ኣብተን ፈለማ መዓልታት ጉዕዞኦም ያኢ ቀልጢፉ እንተሰለጦም እሞ ሓንቲ ቁሸት ወይ ዓዲ ናይ ማእከላይ ኣፍሪቃ እንተረኸቡ ብምባል ምሉእ መዓልቲ ጥራሕ ዘይኮነስ ክሳብ ፍርቂ ለይቲ እዮም ከየቋረጹ ክምርሹ ተረዳዲኦም። ካብተን መሬት ውግሕ እንክትብል ከም ዓለሞም ዝቕበልወን 24 ሰዓታት ብዘይካ ገለ ሰዓታት ጥራይ እናደቀሱ እቲ ዝበዝሐ ሰዓታት ኣብ ምግላሕ ሓረጋትን ኣብ ምጥሓስ ዓልመትን እዮም ዘውዕልዎ ዝነበሩ። ክሳዕታ ዘይሓሰብዎ ራዕዲ ኪዓትሎም ዝሓለፈት ፈታኒት ለይቲ። ኣብታ ምሽት እቲኣ ይኣኽለና ቁሩብ ግምስስ ዘይንብል በለ መጓዓዝቱ። ንኺድ ጥራይ፣ እዛ ወርሒ ደሓን ትእቶ ክንደይ ከትደምቕ ክትዓቢ ኸኣ። ሃይዳ ንበለጸላ፣ ንኺድ፣ መለሰ ረዘነ። እዋእ፣ ጥንቅቕ እባ ንበል፣ ኣይትሰምዖን ዲኻ ዘለኻ እዚ ድምጺ? ገለ ኣራዊት እባ ከይጎብጡና፣ በለ ዝግ ኢሎም። ይርእዩና ዶ ትብሎም ኢኻ? ካብ ኣምላኽ እኮ ኩሉ ፍጡር ንኸዕርፈሉ ዝተወሰነ ግዜ እዩ ነይሩ፣ ለይቲ። ንሕና ግን ብውዲ ዘይኮነ ንኽስልጠና ንህና ብግደና ብጸልማት ንኸይድ። ደሓን ሕጂ እውን ቁሩብ ንኺድ፣ በለ እናመረሸ። ክሳዕ መዓስ እሞ ቁሩብ ነዕርፍ፣ እዚ ድምጺ ወሰኸ መጓዕዝቱ ብጎቦ ልቡ። ክሳዕ እዛ ተንቃዕርር ዘላ ወርሒ ኣብ መንበስበስታና ትበጽሕ። ወይስ ደኺምካ ኢኻ? ኣጆኻ እባ፣ ከተባብዖ እናፈተነ። ይኹን እምበር ረዘነ መልሲ መጓዕዝቱ እናተጸበየ እንከሎ ኣብ ኣእዛኑ ቅድሚኡ ሰሚዕዎ ዘይፈልጥ ድምጺ ደው ኢሉ። እቲ ድምጺ እናነጸረን ሓሽሽትኡ እናደመቐን ምስ መጸ፣ ልቢ ክልተ ተጓዓዝቲ እናነጠራ ናህረን ወሰኻ እሞ፣ ዳናጉኦም ከምቲ ዘየለ ረገጻ። "እንታይ እዩ፣ ሰሚዕካዮ ዶ?" ሓተተ ረዘነ እናጎየየ። "እወ፣ ድምጺ ይስምዓኒ ኣሎ ኢለካ ነይረ።" መለሰ መጓዕዝቱ እናላህለሀ። ብሓገዝ ብርሃን ናይታ ሓንሳእ በግራብ እናተሸፈነት ትኽወሎም ዝነበረት ጸሓይ፣ ሓንሳእ የማነ ጸጋሞም ጸኒሖም እውን ንድሕሪኦም ክቆጻጸሩ እናፈተኑ ቅድሚኦም ጎየዩ። ኣይቀጸሉን ግን፣ ሓደ ክንዲ ኩጀት ዝኸውን ጸሊም ፍጡር ነቲ ጣሻ እናሓመተለ ናብኣቶም ገጹ ክህንደድ እንከሎ ብማዕዶ ተራእዮም። "ርኢኻዮ፣ መጽእ ኣሎ፣ ንጉየ!" በለ ረዘነ። "እንታይ፣ ሓርማዝ እኮ ኣይመስለንን፣ ንጎት የብሉን" በለ መጓዕዝቱ ካብ እግሪ ረዘነ ከይተፈለየ። "ሓርማዝ ኣይኮነን፣ ርእየ እንዲ ሓርሽ እዩ። ኣየ ተካል ለይቲ። በል ቀልጢፍና ንጎድኒ ንተኣለ፣ ንተኣለየሉ እሞ ኣብታ ገረብ ንደይብ።" ረዘነ ንጉያ ሞትን ሕየትን ገቲኡ ሓንሳእ ደው በለ እሞ፣ ናብታ ኣብ ጎኑ ዝነበረት ዓባይ ገረብ ብቕዲ ኣተሓዃኹራ ህበይ ብዘይ ልቡ ዘሊሉ ተወጥሐ። ተቐላጢፉ ኢዱ ዝለኣኸ መጓዕዝቱ እውን ኣይሓመቐን ኣርኪብዎ። ድሮ ክልቲኦም ነቲ ኣብ ትሕቲኦም ኮይኑ ፉፍ ፉፍ እናበለ ነታ በላሕ እንኮ ቀርኑ ዘወዛውዝ ዝነበረ ሓርሽ በተን ዝረዓዳ ኣዒንቶም ክከታተልዎ ጀመሩ። "ኣብታ ዓባይ ገረብ ደይብና ነብስና ኣድሒንናያ መቸም። ሳላ ዝተቐላጠፍና። ጨናና ግዲ ስሒብዎ ግን ኣብ ልዕሊ እታ ገረብ ከም ዘለና ግዲ ፈሊጡ ኣብ ትሕቴና ኮይኑ ነታ ገረብ ፉፍ እናበለ ብኽቢ ኣከታቲሉ ኮሊልዋ። ነቲ ኣብ እግሩ ዝነበረ ሳዕሪ እውን ከም ዘይነበረ ደራቒስዎ። ንሕና ኸኣ ትንፋስና ሓቢእና ከምዛ ዘይለና ኣብ ጨናፍር ናይቲ ገረብ ልሕግ ኢልና ጸጥ ኢልና። እቲ ብርቱዕ ጸላም ብሳላቲ ዝተጠናነገ ዱር ኣግራብ ኣብ ዙርያና ወዲቑ ስለ ዝነበረ እዩ ዝኸውን ጸልሚትዎ። ወዮ ሓርሽ ቀቢጹ ሕቑ ሂቡና ኪኖቲ ጽዑቕ ኣግራብ ክስወር እንከሎ ርኢናዮ። ሩፍ ኢልና ተመስገን ኢልና። ብድሕርታ ለይቲ እቲኣ ብብርሃን ቀትሪ እምበር ብለይቲ ምጉዓዝ ኣቋሪጽናዮ" ትብል ጥራስ ረዘነ። "ነቲ መግቢ ኸ እንታይ ትበልዑ ነይርኩም? ማይ ከ?" ዝብል ኣብ ኣእምሮይ መስ ዝበለኒ ሕቶታት ንጥራዝ ረዘነ ተወኪሰያ። መልሲ ነይርዋ። ናይ ማይ ጸገም እኳ ብዙሕ ኣይነበረናን። ምኽንያቱ ብዝኸድካዮ ዛራ ማይ ጃሕጃሕ እዩ ዝብል። ብዛዕባ ምግቢ ኸኣ ብፍላይ ድሕሪ ነዊሕ ጉዕዞ ኣብቲ ጫካ ባዕሉ ዝበቁል ይመስለኒ ባናና፣ ማንጉስ ንረክብ ኔርና። ዝኣኽለና ምስ በላዕና ካብኡ ስንቅና ዝኾነና ተሰኪምና ንኸይድ። ብዝተረፈ እውን ፍረታት መሮር እናቋረፍና ኢና ተጓዒዝናዮ። መለሰታ ጥራዝ። ብዘይካ ሓርሽ ካልእ እንስሳ ወይ ኣራዊት ከ እንታይ ርኢኹም? ዝተፈላለየ ዓይነት ኣራዊት እምበር ርኢና። ሓርሽ ኣይትበል ዘራፍ። ብማዕዶ ዳኢ እምበር ኣንበሳ፣ ጉማሬ፣ ዝተፈላለየ ኣዕዋፍ ርኢናዮም ዘይንፈልጥ በብዓይነቶም ኣግራብ፣ ብፍላይ ሓርማዝ ብብዝሒ ንርኢ ኔርና። ምሉእ ኣካላቶም ብሳዕርን ቆጽለ መጽልን ተሸፊኑ ንላዕሊ ኣንቃዕሪሮም ካብቲ ነዋሕቲ ኣግራብ ብንጎቶም እናሰሓቡ በብጉጅለ ኮይኖም ክዕንገሉ እንከለዉ ብዙሕ እዋን ተዓዚብና። ረዘነን መጓዕዝቱን እቲ ኣማራጺ ምስ ሰኣኑ ሓደ ኣጋ ምሸት ዝጀመርዎ ጉዕዞ ምዕራብ ንመዓልትን ለይትን ዳርጋ ከየዕረፉ ብዝገበርዎ ሓደገኛ ጉዕዞ ታሽዓይ መዓልቱ ኣብ ዘቑጸረሉ ሓደ ረፍዲ ንልቢ ክልቲኦም ተጓዓዝቲ ብታሕጓስን ተስፋን ዝደበሰ ኣጋጣሚ ብመንጎቲ ዱር በሎኽ ደኣ በለ። ነዚ ኣመልኪቱ ረዘነ፣ ኣብ ዱር እናሓደርና ካብ ኣራዊት እናሃደምና ገጽ ሰብ ዝበሃል ከይረኣና ትሽዓተ መዓልታት ምስ ተጓዓዝና ብማዕዶ ብሳዕርን ጭቃን ዝተሰርሐ ኣባይቲ ኪኖተ ኣግራብ ርኢና። ንኣሳጉማና ናህሪ ወሲኽናሉ። ዓዲ ሰብ ኣቲና እናተባሃልና ኸኣ ናብታ ንእሽቶ ናይ ሰንትራል ኣፍሪቃ ዓዲ ኣቲና። ንዶብ ሱዳን ስግር ኢልና ናብ ግዝኣት ማእከላይ ኣፍሪቃ ምስ ኣተኻ እትርከብ ኤቦ ትበሃል ዓዲ ምዃና ድሒርና ፈሊጥና። ካብቲ ቀንዲ መገዲ ልግስ ኢላ እያ ትርከብ። ንውሽጢ ገጽና ምስ ኣተና ብማዕዶ ሓንቲ እንዳ ሻሂ ረኺብና። ንኸነዕርፍ ኮፍ ክንብልን ኣይጸናሕናን። ክልተ በርጌስ ሲቪል ዝተኸድኑ ደቂ እቲ ዓዲ ኣብ ጎድንና ኮፍ ክብሉን ሓደ ኮይኑ። ተጠማሚትና። እንታይ ዝኾኑ እዮም ኢለ እናሓሰብኩ እንከለኹ ሓደ ነገር ኣስተውዒለ። ለካ ሓቆም እዮም። ክልቴና ነቲ ቦታቲ ፍጹም ኣጋይሽ ምዃንና ኩነታትና እዩ ዝነግረልና ዘሎ። መልክዕና ካብኣቶም ኣዝዩ ይፍለ። ኩሎም ተቐማጦ እቲ ዓዲ ጸለምትን ሰብ ድርብ ከንፈርን እዮም። ንሕና ግን ጸጉርናን ሕብርናን ንበይኑ እዩ። ኣነ እኳ ቁሩብ ጽልም እብል እምበር፣ እቲ ዓርከይሲ ቀይሕን ጸጉሩ እውን ለማሽ እዩ። በቃ ኣፍሮ። እሞ ኸ ደኣ? ካብቲ ዝጠርጠርኩዎ ኣይወጻእኩን። እቶም ክልተ ኣብ ጎንና ኮፍ ዝበሉ ሰባት ሓለውቲ ጸጥታ እዮም ነይሮም። ኣብ ጥቓና ኮፍ መበሊኦም ከኣ ብዛዕባ ኩነታትና ንኽሓቱ እዩ ነይሩ። መጀመርታ በቲ ናይ ዓዶም ቋንቋ ገይሮም ገለመለ ኢሎምና። መን ክሰምዖም? ስቕ ኢልና ተጠሚትናዮም። ጽንሕ ኢሎም ብፈረንሳ ገይሮም ፈቲኖም። ሕጂ እውን ኣጽቅጥ። ብድሕሪኡ ንሕና እውን ብእንግሊዝኛ ጌርና እንታይ ከም ዝደልዩና ጠይቕናዮም። ንሶም ብግዲኦም ዘረባና ስለ ዘይተረድኦም ሓድሕዶም ተጠማሚቶም። ንሕና ፈረንሳይ፣ ንሶም እንግሊዝ ክንዛረብ ንኽእል ኣይነበርናን። ስለዚ ተፋጢጥካ ደው ኮይኑ። ምርድዳእ ምስ ኣበናዮም ከካብቲ ኮፍ ዝበልዎ ብድድ ብድድ ኢሎም ንኽልቴና በእዳውና ሒዝኖም ክጎቱና ጀመሩ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።